ቤትና፣ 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 ቤትና። ምናልባት ብዛዕባ ቀዳመይቲ ድርሰትካ ኸኣ ከይተንከፍናያ ከይንሓልፍ፣ ፍቕሪ ምስ ሕጽይቲ እያ ትኸውን። ቀዳመይቲ ድርሰትካ ስለ ዝኾነት፣ ንምንታይ ደሪስካያ? እንታይ እዩ ኸ ደፋፊእካ ፍቕሪ ምስ ሕጽይቲ ኢልካ ክትሰምያ? እዚኣ ከምታ ዝገበርኩኺ ኣብታ ዓለም እንድያ። ኣብታ ዓለም። ኣብ ኣገልግሎት ከለኹ። ሕጂ ናይ ትግረ ደራፋይ ስዒድ ጃዓሊ። ስዒድ ጃዓሊ። ኣዝዩ ዝዘንቅ። ወዲ ባጽዕ። እዋ፣ እሱ ምሳይ እዩ። ምሳይ እዩ ኮፍ ኢሉ። ሕጂ ምስ ካልእ ኣይተዕልልን ኢኻ። ምስቲ ከማኻ ወዲ ኣሃዱኻ ጥራሕ ኣይኮነስ፣ ኣብታ ኣርቲ ብሓንሳእ ስለ ዘለዎ። ከኣ ምስኡ ዕላል። ሕጂ ካብ ናቱ ዕላል እየ ኣነ ወሲደ። ንዑ ላይፍ ዘወይ በዚ ኣጋጣሚ ብጣዕሚ እየ ዘመስግኖ። እታ ፈላሚት ድርሰተይ እሱ ዝሃበኒ ታሪክ እዩ። እሱ እቲ ላይፍ ናቱ ተኳሪ ኮነ ብልክዕ ካብቲ ናቱ ፍንጫል፣ ካብቲ ዕላሉ እዩ። ኣብኡ ግን ብዙሕ ምስኡ ምስ ኢብራሂም ማሕሙዳይ ናይ ዓፋር ደራፍን ሙክታር ዝበሃል ከኣ ካልእ ነይሩ፣ ወዲ ባጽዕ፣ ወዲ ዓሰብ እሱ ብሓንሳእ ኢና ነይርና። ምስዚኦም ኢና ክስታይ ጌርና ይህን ሜን ዝያዳ ግን ንኣያይ ማለት እዩ። ንዓይ ስዒድ ጃዓሊ የመስግኖ። እሱ እዩ ኣጀሚርኒ። ካብ ናቱ ዕላል እየ ተበጊሰ፣ እቲ ካልእ ናተይ እቲ ኣርቲስቲክ ወይ ብምሉኡ እቲ ዛንታ ናቱ ዛንታ ደይኮነ፣ ሕጂ ካብ ዕላሉ እየ ተበጊሰ ንዑ ዘጋጠሞ። ካብኡ ሓላፍነት ወሲድና ንዑ ነጊረዮ ገለመለ በዚኣ እታ ስራሕ ጀሚረ። እንታይ ፍቕሪ ምስ ሕጽይቲ ኣብ ባህልና ብጣዕሚ ከቢድ እዩ። ንሳ እያ ስላትና ኣብ ዝኾነ ወዲ ፍቕሪ ምስ ሕጽይቲ። ተሒዝካስ እንታይ ትገብር? ናይ መጀመርያ ኩሉ ግዜ ዝምልሰን ኣለዋ ዝብልና። ሓንቲ ነገር ናተይ ትኹን ወላ ናይ ካልእ ሰብ ጽሑፍ ትኹን ክምልሰን ዘለዋን እተን WH ኮሽን። ንምንታይ፣ ስለምንታይ፣ ኣበይ፣ መን፣ እዚአን ከይተመለሳ ሓንቲ ፈልከት ኣይመጽእ። ንስኻ ደኣ ሞያና እንዲኻ ክትወስደን። እዚአን ክምልሰን ክኽእል ኣለኒ። ፍቕሪ ምስ ሕጽይቲ ምስ መጸትኒ ሲ፣ ኣርእስቲ መጀመርያ ግዜ ብርእሲ ዝመጸት እዚኣ። ብኣያ ተቐይድ። ዳርጋ ዓመት እያ ወሲዳት። ንዓ ዓመት ሙሉእ። ውሰድዮ፣ ጉልበት ኮይንካ ካብ ግዜ የለን። ብጣዕሚ። ዓመት ወሲድለይ። ምኽንያቱ ንዓ ፍቕሪ ምስ ሕጽይትስ እንታይ ክመስል ኣለዎ፣ ተፍርስ ገለ መለ። እዚኣ እታ ናይ መበገስታ ናይ ድርሰተይሲ እዚ። ሱሌ ሓወይ፣ ምናልባት ኣብ በርኪቱ እንድዩ፣ በዚሑ እንድዩ፣ እንታይ እየ ክብሎ? መዓት እዩ ሱሌ ሓወይ። ሕጂ እውን ክተምጽእ መዓት ጽበየካ ኣለኹ ኣነ። ካልኣይቲ ግዜ ኮፍ ኢልና ኸኣ ክንዕልል። ምናልባት ከይተንከፍናዮን ከይንሓልፍ ስኽራን ሓሊፉሉን ደይተመርዓዉ መርዓውትን ዳይሬክተርን ካስቲንግ ነርካ። ብዛዕባ እተን ፊልምታት ባዕልኻ ኣጥብቕ ኣቢልካ ትገልጸለይ። ካስቲንግ ክንብል ከለና ግን እንታይ ማለትና እዩ? ሕጂ ብስኽራን ሓሊፉሉ ዲኻ ክጅምር? እሺ። ስኽራን ሓሊፉሉ ብጣዕሚ ንእሽተይ ከለኹ ኣብ መድረኽ እያ ዝያዳ ጀሚራ። እዚኣ ደራሲኣ መንከኒነ ግርማይ። መንከኒነ። መንከኒነ እዩ። ዳይሬክተራ ኸኣ ኪዳነ ግርማይ። ንእሽተይ ቆልዓ ከለኹ ሳልሳይ ድየ ወላ ራብዓይ ኣብቲ ናይ መድረኽ። ሕጂ እቲ ቆልዓ ግን በቃ ገለ እዩ ንዓይ ሂብኒ፣ እቲ ኣብ ቆልዓ ስለ ዝነበረ። ኣቦኡ ሰኽራን። ካብ ሓንቲ ምሻሉ ሓሚሙስ ኣብ ክንዲ ናይ ዝፍውሶ እንታይ ዶ እሱ ዝገብር? ብርለ ሜስ እዩ ዝሰቲ እሱ። ከምኡ እዩ ቃሕ ዝብሎ። እቲ ቆልዓ ደስ ኢሉኒ። ካብኡ እዩ ሕጂ እቲ ናይ ኣነ ዘይፈልጥዎ ማለት ካብ እቲ ናይ ድርሰት ወላ ናይ ዳይሬክቲንግ ኣንፈት ከም ዘለንስ ሽዑ ሕጂ ኮይነ ክሪኦ ከለኹ ሽዑ እዩ ንዓይ ተኣንፊትለይ ውሽጢ። እውን ቆልዓ ስለ ዝነበርኩ ኢደይ ምስ ኣብራሂም ዘይኑ ዝበሃል ዓርከይ ኣሎ። ምስኡ ምስ ረኣናያ ምስኡ ኢና ጸኒሕና። ምስ ኣምጻናሉ ግርማይ መንከኒኖ ኣታ ኣይደርሰኩም ኢና፣ ንሕና ብላዕሊ ኢና ንመጽእ፣ ብላዕሊ ኢና ንመጽእ። ኣንታ ቆልዓ፣ ካብ ዝኾነ መጽሓፍ ሰሪቕካዮ ከይትኸውን ነቲ ጽሑፍ፣ ኣነ ግን ኬፍ ስለ ዝሃበኒ እዩ። ካብ ሓንቲ ብርለ ሜስ፣ ካብ ሊትሮ ደመይሲ ብርለ ሜስ መሪጽካ ማለት እዩ። ሞት እዩ ደልዩ እቲ ቆልዓ። ኣኺረ ንመውት እዩ። እቲ ዝመት ካራክተር። ኣብ መጠረሻ። እወ። ከምዚ ናይ ትዝታ ናታ፣ ማለት እዩ፣ ስኽራን ሓሊፉኒ ማለት ከኣ፣ እቲ ኣብቲ ሽዑ ንዓይ ከም ተዋሳኣይ። 8 ደቂቕ። 8 ደቂቕ ድዩ? ዋላ ካልእ ድዩ? I don't know። እቲ ዝበርትዐ ኣብ ኣክቲንግ ሞት እዩ። ሞትን ሽጋራ ምስታይ ምንባዕን እተን ዝኸበደ። ስፔሻሊ ግን ሞት እሞ ኣብ መድረኽ። ካት የብላ፣ ማት የብላ። ናይ ሰኽራም ሓሊፍሉ እዚ ምሽ? ናይ ደይተመርዓዉ መርዓውቲ ካልእ። እሳ ናይ ሓርነት ወረደ እያ። ሓርነት ወረደ እዩ ደራሲኣ። ሕጂ ሓርነት ምስ ኣምጻለይ፣ ኣነ እንታይ ባህሪ ናተይ? ከምዞም ቀዳመይቲ ዝስርሖም ምስኦም ክሰርሕ እዩ ባህ ዝብለኒ። ቀዳመይቲ ድርሰቶም ምስኣቶም እዩ ክሰርሕ ባህ ዝብለኒ። መብዛሕትኦም ዝሰራሕክዎን ፊልምታት ደኣለኽዎን ከኣ ቀዳመይቲ ድርሰቶም እንድሕር ኮይኖም። መብዛሕትኦም እስኮም ዝደገምኩ ኣሎ። ከም በዓል መምህር የማነ ሓጎስ ገለ ዝደገምና ኣለና። ግን ቀዳመይቲ እንታይ እቲ ደምጽዎ ኩርናዕ ገለ ፍልይ ዝበለ። እወ፣ ምኽንያቱ ናይ መጀመርያ እዩ፣ ያነ ካልእ ማልእ ኣይፈልጡን እዮም። እታ ናይ ብሓቂ እሳቶም እዮም ደምጹልካ። ኣብዚ እስኻ ሕጂ እቲ ሃጓፍ ኣብኡ ይበዝሕ። ክትሰርሖ ዘለካ፣ ግዜ ክትህቦ ኣለካ። ግን እቲ ኩርናዕ ባህ እዩ ዝብለካ። ሕጂ መብዛሕትኦም ከምኡ ኣነ ዝሰርሕ። ሓርነት እውን ንሳ እያ እታ ድርሰቱ መጀመርያ። መጺኡ ብዙሕ ኢና ተላዚብና፣ ብዙሕ ኢና ሰሪሕና። ጽቡቕ ነገሩ ኸኣ ናጽነት ሂብኒ ኢና። ከምዚ ዶ ትብሎ ገለ ኣየብሉን። ወላ ካብታ ስክሪፕት፣ እዋ። ወላ ካብታ ስክሪፕት ጀሚርካ ስጋብ ትስራሕ ዝውዳእ ናጽነት ሂብኒ። ኣብኡ ሕጂ ቀዳመይ ጌጋ እታ ናይ ስጉምቲ ኣብ ካስቲንግ። ንእስታ ፊልምሲ ክትጥዕይን ከይትጥዕይን ኣብ ካስት ተጋጊኻን ኣይተጋገኻን እያ። ኣብኣ እያ ትምርኮስ። ወላ ገለ ዓይነት እዚ ስክሪፕት ሂብካ፣ ገለ ዓይነት ጽሑፍ ሂብካ ሓደ ደራሲ ብሰንኪ ናይ ተዋሳእቲ መረጻ። ስለዚ ካስቲንግ ናይ ተዋሳእቲ መረጻ እዩ ማለት እዩ። ኣነ ቀዳመይቲ ዝጥንቀቐላ እሳ እያ። ድሕሪ እታ ጽሑፍ ቀዳመይቲ ዝጥንቀቐላ እሳ እያ። ምኽንያቱ ኣብኣ ተደርቢሽ፣ ኣብኣ ተጋጊኻ ማለት the whole film የለን፣ ወላ ሓንቲ ተጋጊኻ ኣለኻ። ወላ ኩሉ ጽቡቕ ግበሮ፣ ወላ ካሜሩ፣ ወላ ኤዲቱ፣ ወላ ገሊኡ እንድሕር ይኹን። ኣብኣ ተጋጊኻ ግን ተወዲኣ። ኬስ ክሎዝ። ጌጋታት ኣብ ስራሕ ንቡር እዩ፣ ሱሌ ሓወይ። ጌጋታት ኣብ ስራሕ ንቡር እዩ። ኣብ ዓሰብ ኣብ ዘጋጠመካ ኣብ ናይ ቅድሚ ካሜራ ጠጠው ምባል ኣብ እዋን ምስኣል ቁሩብ ብዛዕባኣ ክተዕልል። እዋ፣ ዘይተመርዓዉ መርዓውቲ እንድያ። ሓደ እታ ጌጋ እንታይ እያ እታ ቀዳመይቲ? ሓሊምካዮ ትኸይድን ብዘይ መጽናዕቲ። ሕጂ እዚኣ ናይ መጽናዕቲ ጉዳይ እያ። ብሓደ ሰብ ብደይ መጽናዕቲ ዝገብሮ ኩሉ ሻዕ ወላ ይኹን ሙሉእ ኣይኮነን። ኣብዚ እቲ ክሬን ናይ ምሻላ ናይ ወደብ ንዓይ እንታይ እዩ ዝመስለኒ ዘሎ? ከምዚ ቀሊል። ወላ ኣነ ይፈልጦ ዓሰብ፣ ወላ ሓርነት ኣይፈልጦ። በስ ኣብ እነበርና ክሩሲ ምስቲ ዓቕምናስ ኣይንፈልጦን ኢና። ከድና ኣይንፈልጥን። ድሮ ታፍልጦ እዩ። ድሮ እቲ እወ። ሕጂ ብዚኣ ናይ ግዜ ጉዳይ እዩ። ሕጂ ንኣሽቱ ኸኣ ስለ ዝነበርና፣ ስምዒት ክንገብር ጥራሕ በሃልቲ ስለ ዝነበርና፣ እዚኣ ጥራሕ ከየጽናዕናያ ከድና። ካብቲ ዕድመ እቲ ክኸውን ኣለዎ ተየለ። ሕጂ እንታይ እያ? እሳስ ከምዚ ናይ 10 ቅርሺ ተልዕል ክንድኡ ትወስድ፣ ከምኡ ሻብሎት ብሲምፕል ትኸይድ፣ ተምጽእ ገለ እዩ። ምስ ከድና ግን እቲ ጽሕፈት ዝጸሓፍክዎ ግን ብኡ ሪራይት ክገብራ ከለኹ ሲ ብኡ እየ ጽሒፈዮ። እታ ክሬን ከም ትኣቱ ጌርካ። እወ፣ ካብኡ ይወድቆ ገለ መለ እያ ነይራ። ኣብኡ ምስ ከድና ግን ብዶላራት ከም ትለዓል፣ ብኸምኡ ከም ትንቀሳቐስ ምስ ነበሩና፣ ወቲ ንሕና ንሰርሖ ዘለና ምሽ ዶላር፣ ምሽ ኣሎ፣ ምሽ ግን መዓት እዩ ዝሰሊ፣ ዘሰንብደካ እዩ። ንሕና ንሰርሖ ዘለና ግን ኣዝዩ ምስስ ኣይዳረግን፣ ቁሊሕ ከማን ኣይብልን። ተረዲእክኒ? ክንገብሮ ዘለና ምትዕጽጻፍ ጥራሕ እዩ። እቲ ደራሲ ከኣ ምሳይ ስለ ዝነበረ ተበሃሂልና። እታ ተባሃሂልና ነታ ዛንታ ጠዊናያ። እታ ኣብኣ ተጋጠመትና እዚኣ እያ። እታ ሽግር ግን ካብዚ ናይ ስርናይ ዝመልአ መኻዚኖ ኣብቲ ዓሰብ ውሽጢ ኣብቲ ወደብ ዳ ኣቲና ኢና እኮ። ካብኡ ምስ ጸደፍኩ እዩ ንዓይ እዝን እዝን ሞይተ። ምኽንያቱ ብኸምኡ ኣይሓስብዎን ኣነ። ዳይሬክተር እየ፣ ተዋሳኣይ እየ፣ ክገብሮ ከኣ ኣለኒ። ክስዋኣላስ ኣላትኒ። ካብቲ ላዕሊ ንታሕቲ ኢኻ ሪኢኻ ትወድቕ። ኣብኡ ኢኻ እቲ ካሜራማን ዘሎ። ሕጂ እዚ ኩሉ ስቴፕስ ራእዩ ክትመጽእ። እሞ ኸኣ ምድግጋም ናይ ካሜራ ትጸላእሳ እንድያ ካት ንዓ ንዓ ክሎዝ ኣፕ ዶ ገለ በልሉ ክትወድቕ ራእያ። ኣብኡ ሕጂ ዝን ዝን ምሽ ናይ ብሓቂ ሽዑ ክሳይ ኮይነ ነይረ። ሓሚመ ወላ ዝተሃሪመ ገለ መለ ነይረ። እቲ መስዋእቲ ግን ከድካ ግን ተጋጊኻ ተዕርዮ። ቅድሚ ካሜራ ግን ቃላትካ ጠፊኡካ ፈልጥ ዶ? ከምዚ ዓይነት ጌጋታት ኣጋጢሙካ ኣይፈልጥን። ከጋጥመካ እውን ኣይንደልን። እወ፣ እወ። ማለት እንታይ እያ፣ መዓስ ድዩ ዝጠፍኣካ? ከይፈለጥካዮ እቲ ካራክተር ተኣቲኻን እዛ ንብለኪ ዘለኹ ፓፓጋሎ እዝንኻ ጥራሕ ኣርቲስት ኮይና ኣብ ትመጸሉ ዘላ ሕጂ እዚ ዝግበር ዘሎ ሽዑ እዩ ዝጠፍኣካ። ብፍላይ እዚ ናይ መድረኽ ገለመለ እንድሕር ሓሊፍካዮ። እዛ ኩነት ዝበልካያስ ናይ ኣክሽን ፊልም ኮይና ትስምዓካ። ምናልባት ምስኣ ትኸይድ ሕቶ ነይራትኒ። ሱሌ፣ ናይ መከላኸሊ ጥይት ተኸዲንካ ክትሰርሕ ኢኻ። እታ መከላኸሊ ጥይት ግን 2% ጥራይ እያ ትከላኸለልካ ትኽእል። ንሳ እያ ተረኺባ ዘላ። እሞ ኸኣ ኣብ ቅድሚ፣ ኣብታ ኩነት ፊልም ዝትኩሰልካ ኣሎ። ክትመውት ትኽእል፣ ከይትመውት ትኽእል። ትወስዳ ዶ እዛ ዕድል? ከምታ ዓንተወይ እያ ከማን እዚኣ ከመይ መሲልኪ? ኣነ መጀመርያ እቲ ካስት፣ ሕጂ ከም ተዋሳኣይ ክትሓትኒ ደለኺ። ተዋሳኣይ ኮይኑስ እዚ ዓይነት ተኾይኑ ተዋሳኣይ እወ። ክፈትዎ ኣለኒ። እቲ ካስት እንድሕር ፈትየ። ኣብ ምንታይ ኩነታት ኣሎ? ነቲ ኣክተርሲ ኣብ ምንታይ ኩነታት? እወ፣ ክፈትዎ ኣለኒ ነቲ ካስት እምበር። ነቲ ዝተዋሃብኮ ገጸ ባህሪ እንድሕር ፈትየ፣ ዋእ፣ ባህራ እንኳ ሰሪሐያ። ኣይኮነን፣ እዚ ቁሩብ እኳ ሚእታዊት ኣለዎ እኮ እዚ። ኣብኡ ካብ ዘከርካዮ ንዑ እንታይ እዩ ባህራን ቀደም ገጂፍ ነይሩ፣ ሕጂ ኸኣ እንዳጎደለ፣ እንዳጎደለ። እወ፣ ኣብኡ እኮ። ምስጢር ዕብራን ባህራን እንታይ እዩ? ሓሳብ። ክልተ። ኣብቲ ናይ ስራሕ ሓሳብን ኣብ ናይ ሓዳር ሓሳብን። ኣብቲ ሽዑ ሲ ናይ መጀመርያ ውላደይ ኣብኡ ከለኹ እያ ተወሊዳ። ማለት እታ ካልኣይቲ ሳልዋ ጓለይ ኣነ ኣብኡ እንዳተዋሳእኩ ሽዑ ተወሊዳ ኣላ እሳ። ኣብዚ። ዳርጋ ኩለን እተን ኣዋልድ ዝወለድካየን እንዳተዋሳእካ እየን ተሓሪሰን። ሰለስቲኤን። ብጀካ እቲ ወዲ ሰለስቲኤን እንዳተዋሳእኩ። እሳ ባህራን እታ ዓባይ እታ ጓል ካብ ኣጓለት። እታ ሓንቲ ኸኣ ሓንቲ ስራሕ ነይራትና ብልጭታ ገጽ። እታ እዚኣ ኸኣኒ ጎረቤት እንዳሰራሕና ምስ ጀማል ሳልሕ። ሰለስቲኤን ሲ ኣብ ስእሊ ከለኹ እዩ። ወይ ትኣቱ ንሳ፣ ንዓ ኣስመራ ኣለኹ፣ ሆስፒታል ኣትያ ኣላ እታ በዓልቲ ቤተይ ማለት እዩ። ኤኒወይ ግን ንዓ እውን የመስግና፣ ትርዳእ እያ ንዓይ። ትፈልጦ እያ ሕጂ፣ ከምቲ ኣነ ዝፈልጦ፣ ከምቲ በቃ ንሳ እውን ፈሊጣቶ ሕጂ። ብዙሕ ተዋሳኢት ገለ ኣይኮነትን፣ ግን ፈሊጣቶ በቃ። ምኽንያቱ ካብኡ ክወፅእ፣ ኖ፣ ካብኡ ክወፅእ ከም ዘይክእል ትፈልጥ ኣላ እምበር። ካብቲ ዓውዲ እቲ ሲ ክወፅእ ከም ዘይክእል ፈሊጣስ ክትቅበሎ ጥራሕ እዩ ዘለዋ። ኣብ ምትብባዕኪ ከመይ? ደሓን እያ፣ ተተባብዓኒ። እቲ እንድሕር ተረዲኣትኒ እኮ ኣተባቢዓትኒ ኣላ ደሓን። እሞ እዛ ናይ ጥይት ትወስዳ ኢኻ? እወ፣ እንድሕር ፈትየዮ ነቲ ካስት። ሱሌማን፣ ክትመልሳ ዕድል ሂበካ ኣለኹ። ሹር፣ ተሞትካ? ፍጹም፣ ዋላ ይሙት። ምኽንያቱ እሱ እዩ ስራሐይ ንዓይ፣ ካልእ ከይደ ክሰርሓሉ ድብል ሲ የለን። ይሕስዋ ኣይኮንኩን ዘለኹ። ወላሂ፣ ኣነ ሓሶት ኣይፈቱን እየ። ምወሰድኩዋ። እታ መከላኸሊት ብረት ትገብራ 2% ጥራይ እያ ከተድሕነካ ትኽእል። ይገብራ። ጥራሕ እቲ ባህርያት፣ እቲ ገጸ ባህሪ ግን ይፍተዎ። ኣነ ፈትየ ኣብኡ እንድሕር ኣለኹ፣ ኣብኡ እንድሕር ኣለኹ፣ እንድሕር ነይረ፣ ይወስዳ እየ። እቲ ገጸ ባህሪ ብምንታይ ክመጸካ ኣለዎ ክትፈትዎ፣ ክትቅበላ ነዚኣ? እዚኣስ ከባድ እያ። ውሽጠይ፣ ሓደ ውሽጠይ። እንታይ ክትንክፍ ኣለዎ ኣብ ሱሌማን? ኣብ ባህርያት ዘይኮነሲ፣ ነቲ ሕብረተሰብ፣ ነቲ ኦድየንሰይ፣ ንዓይ፣ ኣነ ዝፈትዎ ኦድየንስ፣ ነቲ ንዓይ ዝከላኸለለይ፣ ንዕኡስ እንታይ መልእኽቲ የመሓላልፈሉ? እንታይ ጥቕሚ ኣለዎ? ኣነ እዚኣ ተዋሲኤያሲ፣ ነቲ ሕብረተሰብ ወይ ነቲ ተዓዛብስ እንታይ መልእኽቲ የሕልፈሉ? እዚኣ ተራር እንድሕር ኮይና፣ ጽቡቕ መልእኽቲ እንድሕር ተሕልፍ ኮይና፣ የስ፣ ካብ ዝፈትዋ እሳ እያ ኣነ። ሱሌ ሓወይ፣ ኣብ ዓለምና ይኹን ኣብ ሃገርና ትፈትዎ ዳይሬክተር፣ ተድንቖ መን እዩ? ንምንታይከ? ኣነ ኣንተወይ ነጊረኪ እንዴ፣ ስቴቨን ስፒልበርግ ይፈትዎ። ካብ ናይ ኒዮ ማለት እዩ። ጀምስ ካሜሮን፣ ክሊንት ኢስትውድ፣ እዚኦም ማይ ፋቨሪት ናተይ፣ በቃ ዝፈትዎም እዮም። ነናቶም ግን ኣለዎ። ስቲቨን ስፒልበርግ፣ ጀምስ ካሜሮን and ክሊንት ኢስትውድ። ክሊንት ኢስትውድ። እዚኦም ሕጂ ነናቶም ኣለዎም መፍተዊ። ስቲቨን ስፒልበርግ ኣዝዩ ክሪኤቲቭ ናይ ኣብ ከምዚ ሜታፎር ንብሎ እዩ። መብዛሕትኡ ስርሑስ ከምኡ ኩሉ ስራሓውቱ ከዓ ርእየዮ ኣነ። ተረዲእክኒ? ካብ ፕራይቬት ራያን ጀምሪ፣ ናይታ ዓሳ ደላ ኣላ ናይ ባሕሪ ገለ ብጣዕሚ እዩ። ዝሰርሖ ሲ፣ ነቲ ስርሑስ ገለ ዓይነት እዩ፣ ከም ይስዋኣሉ ምዃኑ ወይ ከዓ ኣዝዩ ኣብኡ ዓሚቑ ከም ዝሰርሖስ ይርዳእካ። ጀምስ ካሜሮን ክሪኤቲቭ እዩ፣ ኣዝዩ ክሪኤቲቭ። ተን ዝሰርሐን ሲ በዓል ታይታኒክ በሊ፣ በዓል ብምሉአን ሰስ ገለ ናይ ሓንጎል እዮም፣ ሃልኪ ኣለዎ። እቲ ዝሰርሖስ ናይ ሃልኪ እዩ። ክሊንት ኢስትውድ ከዓ እንታይ ዝበልኩ ዓንተወይ ዳይሬክተር፣ ተዋሳኣይን እዩ። ካብኡ ከዓ እዚ ወስድ። ደራሲ ኸ ናይ መጽሓፍ ወይ መጽሓፍ ትፈትዋ ኣዚኻ? ሱሌማን ዝፈትዋ መጽሓፍ ወይ ደራሲ መን እዩ? ሲድኒ ሸልደን ዝፈትዋ። ማለት ኩሉ እሱ እዩ፣ ብንእሽተይ ደንበብኮስ እሱ እዩ። ሕጂ እሱ እየ ዝፈትዎ ኣነ። ንዕኡ ማለት እዩ። ንዕኡ ይፈቱ። ምኽንያቱ ኣብቲ ጻዕዳ ሓንጎለይ ብኡ ስለ ዝጀመርኩ እቲ ጽሑፍ ኩሉ ሻዕ ሲ ኣብዚ ተይ ኣሎ እሱ። That's why ሕጂ የድንቖ በቃ፣ ንዕኡ የድንቖ። ኣብ ዓድና ኸ ትፈትዎ ዳይሬክተርን ደራሲ መጽሓፍን ከ መን እዩ? ኣነ ኩሎም እንድየ ዝፈትዎ፣ ኩሎም ይፈትዎ። ናይ ዳይሬክተራት ማለት እዩ። ነናቶም ብልጫ ስለ ዘለዎም። ኣነ ምስኡ ክሰርሕ ባህ ድብለኒ ግን ምስ መምህረይ ወዲ ኳዳ እዩ። እቲ ምኽንያት ከዓ ታህነይ የውፅእ። ምኽንያቱ ካስቲንግ ዳይሬክተር እዩ። ጥዑይ ገይሩ እዩ ደኣልየካ። ልክዕ ካባንካ ኢኻ ትወፅእ። በዚኣትካ እዩ ነቲ ካራክተር ወላ ኣይተምፃዮ ወላ ኣይረኣየካ፣ በዚኣ ከም ትረኣየካን ከም የምፃካ እዩ። ሓደ እዚ ድሓር ተሃልኪ እዩ ዘለዎ። እንታይ ሜላ ይጥቀም ስለ ዝኾነ እዩ ሱሌ ሓወይ? ወላሂ ነቲ ካስት እዩ ዝፈልጦ። ኣቐዲሙ ሲ የንብቦ ይነብረሉ እዩ ነቲ ስራሕ። እዚ እምበር ንኩሎም እዩ ኣነ ድፎ ነናቶም ብልጫ ስለ ዘለዎም። ሕጂ መፅያ ማትሪክ። ማትሪክ መፅያ። ፈራሕ ኣይኮንኩን፣ ግደፍ ንደሓን። እዋ። እዋ። ሱሌማን ተዳሎ። ኣጆኺ ደሓን። ሱሌማን እቲ ኣርቲስት ነውፃዮ። ሱሌማን ወዲ ኣዳም ኮፍ እንተቢልካዮ፣ ነቲ ወዲ ኣዳም ኮፍ ኣቢልካዮ ኣለኻ፣ ነቲ ኣርቲስት ሓንሳብ ኣሊኻዮ ኣለኻ። ማዕረ ክንደይ ንሞይኡ የፍቅሮ? እቲ ወዲ ኣዳም ንሱሌማን ኣክተር ክሪኦ ከሎ ማዕረ ክንደይ ንሞይኡ የፍቅሮ? ይግረመሉ ጥራሕ እዩ። እዚ ወዲ ኣዳም እዚ ሲ ነቲ ኣርቲስትስ ይግረመሉ እዩ። ፍቕርኸ ማዕረ ክንደይ የፍቅሮ? እዋ፣ የፍቅሮ፣ የፍቅሮ እምበር። ምኽንያቱ እቲ ኩሉ ሻዕ ምንታይ ድዩ? እቲ ውፅኢት ምስ ረኣኻዮ፣ ከምዚ እባ እየ ኣነ፣ ከምዚ እባ እየ ሰሪሐ፣ ኣነ ድየ ሰሪሐዮ? ትግረም። ትግረም። ኣነ ይግረመሉ ጥራሕ እዩ። ነቲ ሞያ ግን ስለ ዝፈትዎ፣ ዋላ እታ ናይ መፅሓፍ እንዶ ረኣያ። እዚ ወዲ ኣዳም እዚ እዩ ዘንብቦ ዶ? እቲ ኣይኮነን። የፍቅሮ ስለ ዝኾንኩ እዩ። ግን ክሪኦ ከለኹ ብስክሪን ይግረሙኒ። ጣዕደ ዲታ፣ ታሱ ዲታ ገለ ትብሎ እዮም። እንደገና ንሱሌማን ወዲ ኣዳም ኣበየናይ ደረጃ ንቕሓት ሞይኡን ፍልጠት ሞይኡን ኣሎ ትብሎ? ሓደ ፍልጠት ኣይውዳእን እንድዩ። ኣነ ኸዓ ኩሉ ሻዕ ምስ ፍልጠት እንዳተጓየኹ እየ። እወ፣ ፍልጠት ብሓፈሻ ዶ ይኮንና ኢልና ሱሌ፣ ፍልጠት ሞይኡን ንቕሓት ሞይኡን ኣበየናይ ደረጃ ኣሎ? ናይ ስካላ እንድሕር ኮይናስ ኣበየነይቲ ደረጃ? ገና ኣብታ ካልኣይቲ ወይ ሳልሰይቲ ከማን ኣይኮነት። ነታ ድለዓለት ንኽትበጽሕ። ገና፣ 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 ገና። ካልኣይቲ ከማን ኣይበጻሕኹን እየ ዝብለኪ ዘለኹ። ምኽንያቱ ዝረኣየካ ነገር ኣሎ። ኣነ ምስ ዛህራ ከዕልል ከለኹ ካብ ዛህራ ዝወስዶ ኣሎ። ምኽንያቱ ኣርቲስት ስጋብ ዝኾንካሲ ኩሉ ሻዕ እንዳነቓሕኻን እንዳተማሃርካን ኢኻ ክትከይድ። ዓለምካ መወዳእታ የብላን። ፍልጠትካ ከምኡ። ያ፣ ሕጂ ኣብታ ካልኣይቲ ስካላ ከማን ኣለኹ ድየ እየ ዝብል። ኣትሊስት ግን እታ መስመር ሒዘያ ኣለኹ። የብለይን ማለት ከኣ ኣይኮነን። እታ መስመር ንእሽተይ ግን ሒዘያ ኣለኹ። እታ ሓንቲ ድያ እታ ክልተ ኣይደርዶ። ያ ይብላ። ነታ ላዕለወይቲ ደረጃ ንኽትበጽሓ ኸ እንታይ ጎዲልዎ ኣሎ ንሱሌማን? ኩሉ ብዙሕ ነገር። ሓደ ቀዳመይቲ ንዓኣ ተሪፋትኒ ዝብላ ኣነ ገና፣ ገና፣ ገና ብዙሕ ኣሎ እምበር፣ ብዙሕ ተሪፍኒ ኣሎ። ንዓይ ዘድልየኒ ግን ከምዛ ዝገብሩለይ ዘለዉ ተዓዘብተይ፣ እሳቶም ስጋብ ምሳይ ዘለዉ፣ ወላሂ እብለኪ ኣለኹ፣ ነታ ላዕለወይቲ ክረኽባ እየ። ተዓዘብቲ፣ ኦድየንስ ናትና፣ ብፍላይ ንዓይ ከኣ፣ I don't know፣ ኣቦይ፣ ኣደይ ገለ እዮም ዝኾኑ። ኢቭን ተዓቢርካሲ ሰብ ይከታተለካ። ተዓቢርካ፣ ሲምፕል። ተዓቢርካ፣ እወ። ግደፍዮ እቲ ሞያ ማለት እዩ። ሓንሳብ ዝሻቐሉ ኣለዉ፣ ኮፍ ኣቢሎም እንታይ ኢኻ ትኸውን ዘለኻ፣ እንታይ ኢኻ ትመስል ዘለኻ። ምሽ ኣሎ። ደይ ስድራ እዩ ናተይ ቤተሰብ ከማንሲ ክሳብ ክንዲ ተዓዘብቲ ኣይኮነን፣ ኣይተሓዘለይ። ከምኡ ናተይ ፋሚሊ፣ ከምኡስ ኣይሓቱንን ንዓይ። ሕጂ ንተዓዘብተይ ስጋብ ዘለዉ ምሳይ፣ እታ ጫፍ ናይ መወዳእታ ክረኽባ እየ። እዚኣ ኸኣ እዩ፣ ሹር እየ ኸኣ። ናይ መወዳእታ ሕቶ እዩ፣ ሱሌ። ምስ ከማኻ ዝኣምሰሉን ብጾትካን ብሉጻት ተዋሳእቲ፣ ዳይረክተራት፣ ከምኡ እውን ካስተራት፣ ደረስቲ፣ ስነ ጥበብ ኣብ ዓለምና ናበይ ይኸይድ ኣሎ ወይ ናብ ሃገርና ናበይ ክኸይድ እዩ፣ ናበይ እንፍት ትብል? ኣነ ሕጂ ክልተ ነገር እየ ክዛረብ። ምኽንያቱ ሰለስተ ጀነሬሽን እየ ኣነ ረኺበ። ሰለስተ ኣርኪበሎም እየ። ቀዳሞት ኣያታተይ ማለት እዩ፣ ከም በዓል ኪዳነ፣ ኣቡ ከላም፣ ብምሉኦም ማለት እዩ፣ በዓል ጀማል ሳልሖም፣ በዓል ኣልኣሚኖም፣ እዚኦም ቀዳማይ ኣቦታትና እዮም ንዓና። ነዚኦም ኣርኪበሎም ምስኦም ሰሪሐ እየ። ከም በዓል መረብ ብልየን፣ ሲዶና፣ በዓል ባድሻ፣ ፉኣድ፣ እዚኣቶም ከኣኒ ካልኣይ ጀነሬሽን ንበሃል ንሕና ማለት እዩ። ሳልሳይ ጀነሬሽን ከኣ በዓል ቤቱ ማለት እዩ። ናይዞም ሰለስተ ጀነሬሽን ኣነ ኣርኪበሉ እየ። ሕጂ ናይ ሰለስቲኦም ክነግረኪ። ናይቶም ኣያታትና እንታይ ስነ ጥበብ ንዕኦም ደይ ገለ እዩ ነይሩ። በቃ ካብ ስድርኦም ንላዕሊ እዮም። በቃ ዳርጋ ኩሉ ረሲዖምሲ ኣብኡ እዮም ዝነብሩ ነይሮም። ስራሕ በዝለካ ኣይትኸይድን ኢኻ። ኣብኡ ኢኻ ትነብር። ተኣኪብካ ንሓንቲ ነገር ፈቲኖም፣ ምኽንያቱ 6 ወርሒ ትሬኒንግ ገይሮም ኣብ መድረኽ ክበጽሑ እንተኾይኖም 6 ወርሒ እዮም ዝካተሉ። ኣብኡ ይነብሩ 6 ወርሒ። ዝኽፈልዎ ኸ ናይ መድረኽ እዩ። ክትከስር እውን ትኽእል። ስጋዕ ምንታይ? ናይ ማዕበል ትበሃል፣ ናይ በዓል ኪዳነ ግርማይ ወላ ኣብ ከላም ዘለውዋ። እታቶም ስለ ዝኾኑ ኣያታተይ ኣብኡ ስለ ዝጀመርኩ እየ። መርሜሮን ኩሎም በዓል ዳንኤል ቪላ ምሳይ እዩ ነይሩ እሱ። እንታይ ኣጋጢሙ? እታ መድረኽሲ፣ እታ ማሕበር ናይ መድረኽ መውፅኢ ስኢና። ማለት መካረዪ ናይ ሲኔማ ኣዝመራ ስኢና። ክንደይ? 500 ኢኻ ዝኽፈል። ካበይ ከምፅኡ? እቲ ድኽነት ረኣዮ፣ እቲ ኮስት እሞ ረኣዮ። እሞ 6 ወርሒ እኮ ትሬን ጌርና ኢና። ግን ሰልዲ ተሳኢኑ ሓሙሽተ። እታ ማሕበርስ ደኽያ ኣይነበራን። ምስዚ ኩሉ ተርእዮ፣ ምስዚ ኩሉ ሽማ ሕሰብዮ እንታይ ይሰርሕ ኣሎ ማለት እዩ። ኣነ ደቂ ሕያት 500 ካብ ገዛ ይሽቅጥ ስለ ዝነበርኩ፣ ጎኒ ጎኒ ማለት እዩ 500 ምፅእ ሂበዮ። እዚ ረኣዮ ግን መስዋእቲ ናይቲ ስራሕ እዩ። ኣብ ናትና ግዜ ከዓኒ እወ ክልቲኡ ነይሩ። እንሻሎ እቲ ግዜ ትህቦ ኢኻ፣ ፍቕሪ እዩ ግን ነይሩ፣ ዝያዳ ፍቕሪ ነይሩ ምብህሃል ናይቲኦም ነይሩ እዩ፣ ግን ዝያዳ ኣብኦም ኣብቲ ናይቶም ሰባት ኣብቲ ስርሖም እዩ ፍቕሪ ነይሩ ዝያዳ። ኣብቲ ግን ብሰብ ግዜ ትብሎ ኢኻ፣ ግን ኣብቲ ሰብ ከኣ ጥዑም ግዜ ድዩ ነይሩ ኮይኑ ማለት እዚ ትበሃል ኣብ ፍቕርስ በቃ በሃል። ኣብዚ ናይ ሎሚ ዘለዉ ጀነሬሽን ከኣ ኣርኪበሎም እየ ኣለኹ፣ ከኣ ምስኦም ከኣ እሰርሕ ኣለኹ። ብዙሕ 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 ጎደሎ እዩ ዘሎ ይተሓዝለይ። ቀዳመይቲ ፓሽኔት ኣይኮኑን ኣብቲ ስራሕ፣ ማለት ተመስጦ የለን ኣብቲ ስራሕ። ያ ኣነ በቃ ካልእ መግለጺ ዘይብላ ክነግረኪ ካልእ ከይከድኩ ንሓንቲ ሰብሲ ሓንቲ ጽሕፍቲ ክህባ ከይደ ሪኣታ። ንእሽተይ እያ እታ ጓልሲ ንእሽተይ እያ። ኣብዘን ሕጂ ጀነሬሽን እያ። ምስ ሃብኳስ ክንደይ እያ ዋጋኣ ሓቲታትኒ፣ ዋጋኣ ነጊረያ። ልምምድ ኣለዋ ድዩ የብላን ኢላትኒ። ኣለዋ ድዩ የብላን። ሕሰብ እሞ 6 ወርሒ ንሓንቲ ናይ መድረኽ ከነርኢ ንገብር ኣብቲ ናይቶም ዓበይቲ ኣያታተይ። ኣብዚ ናተይ ጀነሬሽን ከኣ ወርሒ 2 ወርሒ ትገብር። ኣብዚስ ትሬን ኣለዋ ድዩ ኢላ ሓቲታትኒ። ትሬን ዘይብሉ ስራሕ ደኣ እንታይ ማለት እዩ? እንታይ ማለትኪ ኢኺ ይብላ ኣለኹስ፣ ኤይ ትሬን ተለዎስ ግዜ ክቐትል እዩ። ድሓር ያ፣ ኣብዚኣ ኢና በጺሕና ዘለና። እቲ ዝኸፍአ ከኣ ሕጂ ከኣ ሓደ ሂብኒ፣ ሽሙ ደሓን ብደይ የገድስ ሂብኒ። ርእያ እሞ መዓስ እዩ ትሬን? እንታይ ትሬን? ራእዮ ዳይሬክተር እዩ ደሎ ሕጂ እሱ። እሞ ካብቶም ናይ ቀደም እዩ ከኣ። ማዕረ ክንደይ ተበሪዝና ኣለና እየ ከኣ ክነግረክ። እንታይ ትሬን? ትሬን ዘይብሉ እንታይ ከጽንዕ ትሬን ባዕለይ ኣለኹ ኢልካ እንተ ሕጂ በጺሕናዮ ዘለና ኣብ ኤርትራ ክነግረክ። እዚኣ ኣርቲስት ኮይና ዘላ እታ ፓፓጋሎ ይነግረካ ትብላ ንዝሁር። እንታይ እቲ ኢሞሽን፣ እንታይ እቲ ፋሻል ኤክስፕሬሽን፣ እቲ ገለ መለ ገለ ኣየገድሰካን። ወላ እቲ ዝኸፍአ ነገር ሲ እቲ ዳይሬክተር ካልኡ ካሜራ ወላ ኣይኩን ይቆጻጸር። ኣነ ብለኪ ኣለኹ ከምዚ ኢለ እንዳ በልኩስ ንዓኺ እዩ ዝወስድ ዘሎ። ንዓኺ እንዳወሰደ ኣነ ነግረኪ በዚ ምስ ተገምጠለ ኸኣ ኣብዚ ተበጺሑ ዘሎ ክኸውን ዘለዎ ግን ንሱ እዚ ኩሉ ተጻዕረሉ ከይኣኽ እዚ ኩሉ ዝነበረ ሰብሲ ናብ ሰልዲ ከይዱ ሕጂ። እዚ ኣብዚኣ ኸኣ ክላበው ድየ ወላስ ስነ ጥበብ ብገንዘብ ተዓይሩ። እወ፣ ምኽንያቱ እቶም ናይ ዩቱብ ስለ ዝማነጅ ዝገብረካ ኣብኡ ዘለዉ እቶም ኩሎም ኣይኮንኩን ድብል ዘለኹ ኣለዉ ይኣኽ ገለ ዓይነት ነቲ ስነ ጥበብ ዝሞትሉ ዝኸስሩ እውን ኣለዉ። ገለ ኸኣ ኣለዉ ኸኣ ኣብ ናቶም እንታይ ይብሉኻ ኣብኡ ኮይኖም ካስት ነግሩኻ ክስቶን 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 ዋሂ ንምንታይ ደይትምልከታ እዛ ጽሑፍ ተልካ ንሳቶም እዮም ኣብ ዕዳጋ ዘለዉ። ሓደ ብዛዕባ ኣርቲ ኣይኮነን እንዳሓስቡ ዘለዉ ንሳቶም ሓቆም እዮም ከኣ ኣይፈልጥዎን እዮም። ንሕና ኢና ክንሞተሉ ዘለና እቶም ኣርቲስት ኣትሊስት ገለ እንተ ንብል መስመሩ መሓዘ ይብል ኣነ። ኣብኡ ኮይኖም ክስቶ ብሉኻ ኣብኡ ምሻሎ ናይ ንግዲ ኮይኑ ኣርቲ ግን ንግዲ ኮይኑ ኣይፈልጥን እዩ። ሕራይ እሞ ሱሌማን፣ ቅድሚ ናብ ሕቶታት ካብ ተዓዘብትኻ ምእታወይ፣ እትላበዎ ነገርን እተሕልፎ መልእኽትን መድረኽ ንዓኻ ክገድፎ። ኣነሲ ዞር እታ ድላበዋ ሓንቲ እያ። I don't know፣ እቲ ናይ ቀደም ኣርት፣ ፍቕሪ ኣርት እንተዝምለስ ክንደይ ኣምበይ ምጠዓመ ነይሩ። ከምኡ ጥራሕ እየ ድብል። እዚኣ ክገብርዋ ዝኽእሉ ኸኣ እዞም ሕጂ ዘለዉ ጀነሬሽን፣ እቶም ብዝከኣሎም ናይ መወልቲ ዘለዉ ናይ ዩቱብ፣ ኣትሊስት ሕራይ እቲ ቢዝነስ እኳ ግዜኡ ስለ ዝኾነ ኣይትብሎን ኢኻ፣ ግደፉ ኣይትብሎምን ኢኻ። ግን ነቲ ኣርት ይጠምትዎ። ፕሎት ኣሎ ዘድሊ፣ ስክሪፕት ኣሎ ዘድሊ። ሰብ፣ እቶም ገጽ ናይ ሰብ ደይኮነ፣ እቲ ሓሳብ፣ እቲ ኣይድያ፣ ምሽ እንታይ እዩ ድምህር ነቲ ተዓዛባይ፣ ነቲ ሕጂ ዝመጽእ ዘሎ ጀነሬሽን እንታይ እዩ ድምህር ትብል ቋንቋስ ቁሩብ እንተስተስተብህሉላ። እዚኣ ክላበዎ ደሊ ንዕኦም። ካልኣይ ስራሕ ኣሎ። ብኸምኡ እንድሕር ሰሪሕካ ኣይትግዝኣልካን እታ ክስታይ። ተጉህየኒ እያ ንዓይ። እታ እንታይ ዳ እየ እሞ ኣነ ሰብ ዳ ይመፀኒ ይኸይድ። ናይቲ ኣርቲስት ማለት ግን እቲ ሓላፍነት ናይ ኣርቲስት ኣይንዘንግዕ እየ ድብል። እቶም ሸቃጦ ይሸቅጡ፣ ኣትሊስት ይሸቅጡ። እቶም ኣርቲስት ግን ንምንታይ ኢና ከምኡ ንኣቱ? ንመለስ ናብ ልብና። ብዙሕ እዩ ትፅቢትና ካባኻ ሱሌ። ኣነ ብዙሕ እዩ ትፅቢተይ፣ ተዓዛቢኻ ብዙሕ እዩ ትፅቢቱ። ኩላህና። ሕጂ እውን በቃ ይኣኽለኒ ዓጊበ ኢልካ ኮፍ ትብለሉ ክኸውን የብሉን። ወስኽ፣ ስርሓልና፣ ዳይሬክት ግበረልና። ከማኹም ድማ ካብ ጀነሬሽን ናትና ዘለዉ ኣፍሪኹም ክትገድፉልና ተስፋ ንገብር። ከምቲ ድበልናዮ ብዋጋ ስነ ጥበብ ክኸውን የብሉን። ሳያቅ። ሓንቲ ትእዛዝ ኣላት። ትፈትዋ ላይን ናይ ዝተዋሳእካያ ወይ ዝበልካያ ክትደግመለይ። እሳ እታ ሓንቲ ወይ ድበልኩኺ። ከምታ ዝነበረታ ኣብታ ፊልም ኣብኣ ከላ ክትደግመለይ። ባባ፣ ካብ 1 ሊትሮ ደመይሲ ክብሪ ሸውዓተ ብርለ ነስ መሪጽካ ማለት ዋው። ቤትና፣ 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 ቤትና።